መኣዝን ልምዓት ብዝብል ኣርእስቲ ኣብ ዝቐርብ ዘሎ ተኸታታሊ መደብ፣ ሎሚ ሻብዓይ መደብ ከነቕርብ ኢና። ከምቲ ኣብ ዝሓለፈ ሽዱሽተ መደባት ዝተኸታተልኩሞ፣ ሳላቲ ኣብ ዲጋታት ሎጎን ምስላምን ዝተዓቀበ ማይ፣ ኣብቲ ከባቢታት ዝካየድ ዘሎ ናይ ልምዓት መደባት ክንድህስስ ጸኒሕና። ኣብ ናይ ሎሚ ሻብዓይ መደብ ልምዓት ኣብ ዲጋታት ሎጎን ምስላምን እምበኣር፣ እቶም ንዲጋ ሎጎ ዝሃነጹ ኣባላት ሓይልታት ምክልኻል ንገለ ካብቲ ዝሓለፍዎ በዳሂ እዋንን ሕጂ ዝስምዖም ዘሎ ባህታን ኣመልኪትና ዝሃቡና ሓጺር ዕላል ዘወሃሃድናዮ መደብ ኢና ክነቕርበልኩም። መንግስቲ ኤርትራ ማይ ንምኽዛን ኣበርቲዑ እዩ ሰሪሑ። ውሕስነት ናይ ማይ ምስ ተረጋገጸ ጥራይ ድማ እዩ ልምዓታዊ መደባት ዝተኣታቶ። ዲጋ ንምስራሕ ሓያል ሞያዊ መጽናዕቲ እዩ ዝካየድ። ናይቲ ዲጋ ዝስራሓሉ ከባቢ ደቂቕ ሓበሬታ ምስ ተኣከበ፣ ቅርጺ መሬት ይልለ፣ ጂኦሎጂካውን ሃይድሮሎጂካውን መጽናዕታት ይካየድ፣ ቶፖግራፊያዊ ቅየሳ ምስ ተኻየደ፣ ኣብቲ ከባቢ ክለምዕ ዝኽእል ናይ ሕርሻ መሬት ምስ ተለለየ፣ መሃንድሳዊ ንድፊ ይዳሎ። እቶም ክሳብ ሕጂ ኣብ ኤርትራ ተሃኒጾም ዘለዉ ዲጋታት ድማ በዚ መስርሕ እዚ እዮም ሓሊፎም። ኤርትራ ብውሽጣዊ ዓቕማ እያ ነዞም ዲጋታት ክትሃንጾም በቒዓ ዘላ። ብርግጽ፣ ካብ ነፍሲ ወከፍ ዲጋ ዝተዋለለ ተመክሮታት ናይ ስራሕ በቲ ሓደ፣ ዜጋታት እዛ ሃገር ዘጥርይዎ ዘለዉ ፍልጠትን ብቕዓትን ድማ በቲ ካልእ፣ ነቲ ዝቕጽል ናይ ዲጋታት ምህናጽ ይኹን ካልእ ሃገራዊ ናይ ልምዓት መደባት መስርሕ ኣዝዩ ሓጋዚ እዩ። ቃላት ናይቶም ኣብ ህንጸት ዲጋ ሎጎ ዝተሳተፉ ኣባላት ሓይልታት ምክልኻል ኤርትራ ድማ ነዚ እዩ ዘረጋግጽ። ናይ ሰራ ታ ዲጋ ዓመል ርደለልዕ የከንኮ እንኮ ነበመራ ያኮ ዕንደመራ ያኮ ቲታሊ። 14 መጋቢት 2014 እዩ ስራሕ ዲጋ ሎጎ ተጀሚሩ። ኩልና ብሓባር ድማ ንሩባ መረብ ንምዕጻው ኢና ተጓይና። ኣብቲ ወርሓት ክረምቲ ይጅምር ብምንባሩ፣ ዓይኒ መረብ ምዕጻው ይከኣል ዶ ኢልኩሞ ዝብል ናይቲ ከባቢ ነበርቲ ስክፍታ ነይሩ። ውሕጅ እናወረደ የሸግረና ነይሩ። ዝዓቖሮ ማይ ክበዝሓና ከሎ ብሻንኬሎ ከይተረፈ ንጭንግዖ ነይርና። ፕረዚደንት ኢሳያስ ካብ መጀመርያ ምሳና ብምንባሩ ነቲ ስራሕ ዓቢ ድፍኢት ነይሩ። ዶላ ሀባ ይሸህ የመተያ ኮይኪ ኣማሾቕ ለብሊኒ ምሰባ ታህላኪ ጋሕኑ መሪዕኒ። ስራሕ ከም ዓይኒ ክትሪኦ ከለኻ ዓቢ ኣገዳሲ፣ ንመጻኢ እውን ከም ባይታ፣ ከም ርስቲ ክረአን ክህሉን ዘለዎ ስራሕ ስለ ዝሰራሕና፣ በዚ ስራሕ እዚ ብዙሕ፣ እዚ ሰሪሕና ኢና እሞ እዚ ጉልበት እዚ ከሲርና ኢና ንብሎ ክሳራ የብልናን። ከም ባይታ ንሕና መጀመርያ ናብዚ ባይታ እዚ ክንመጽእ ከለና፣ እዚ ዓይነት ስራሕ እዚ መን ክሰርሖ ኢኻ ትብል፣ ከም ሕልና ክትሪኦ ከለኻ መጀመርያ። ምስ ኣተኻዮን ኩሉ ነገር ስራሕ ጥራሕ ኣይኮነን ተሰሪሑ፣ ሰብ እውን ተሰሪሑ እዩ ስራሕ እዚ። ኣነ ከም ባይታ ክሪኦ ከለኹ ሰብ ሰሪሕና ኢና። ንባዕልና ኣብዚ ባይታ እዚ ተሰሪሕና ኢና። ከመይ እንተ ኢልካኒ፣ ኩሎም ዓይነት ሞያታት ኣብዚ ባይታ እዚ ዝተጠርዩ ሓደ ሓደ ኢልካ ክትቆጽሮም ዘይትኽእል ሞያውያን ኣጥሪና ኢና ኣብዚ። እዚ ትሪኦ ዘለኻ ሰራዊት እዩ ሰሪሑ። መንደቕ ንሱ እዩ ነዲቕዎ፣ ፓነል ንሱ እዩ፣ ተዲዶ ዝዕጸፍ እሱ ዓጺፍዎ፣ ዝቑረጽ እሱ ቆሪጽዎ፣ ባዕጢ ዝበዓጥ ባዕሉ እዩ ዘብዕጦ። ኮታ ኩሉ እቲ ኣብዚ ዝነበረ ማተርያል ናይቲ ዲጋ ባዕሉ እቲ ሰራዊት ዘዋድኦ እዩ። ብሓፈሻ ኸኣ ብውሽጣዊ ዓቕሚ ናይ ሃገር ዝተሰርሐ እምበር፣ ካብ ካልእ መጺኡ ኣብዚ ኢዱ ኣእትዩ ዝሕግዘና ትካል ወይ ካልእ ስታይ ኣይነበረን። ስራሕ ተጀሚሩ ምስ ተራእየ፣ ናይ ብሓቂ ውጽኢታዊ እንዳኾነ ምስ ከደ፣ ኩሉ እቲ ክመጽእ ዝግብኦ ባጀታት እንዳመጸ፣ መንግስቲ እቲ ናይ ተንዲኖ ድዩ፣ ናይ ሲሚንቶ ድዩ፣ ካልእ ኩሉ ዓቕሚ ሰብ እንዳተበለ ኣብቲ ዝለዓለ ደረጃ ክበጽሕ ክኢሉ ማለት እዩ። ኣብዚ ሕጂ ምዝዛም ተዛዚሙ ክትሪኦ ከለኻ ቀሊል፣ ዋላ ንሕና እውን ሰሪሕናዮ ድና ኣይሰራሕናዮን ኢልካ ትጠራጠረሉ ደረጃ ኢና በጺሕና ዘለና። ኣብቲ ስራሕ ዘይወዓለ ንምእማን ከሸግሮ ግድን እዩ። ሓቁ ኸኣ፣ ንሕና ንባዕልና ሰራሕቱ ከለና፣ እምበርዶ ንሕና ኢና ሰሪሕናዮ እናበልና ንጠራጠር ኣለና። 24 ሰዓት ብዘይ ዕርፍቲ እዩ፣ ለይትን ቀትርን እዩ ዝስራሕ ነይሩ። መንደቕ በቲ ሩባ ስለ ዝተጀመረ፣ ማይ ከኣ ስለ ዝመጸ፣ ውሕጅ ስለ ነቲ ንነጥቆ ዝነበርና ጥሕሰት ስለ ዝነበረ፣ ነቲ ማይ ክንዓጹ ናይ ግድን ክንጓየ ነይርና። ብዘይ ዕርፍቲ ከኣ 24 ሰዓት ለይትን ቀትርን መብራህትታት ባውዛ ተወሊዑ ሰብ ብዘይ ዕርፍቲ ይነድቕ ነይሩ። ኩሉ ዓይነት ስራሕ ተበግሶ እዩ ዝሓትት። ንሕና ድማ ብተበግሶ ኢና ሰሪሕናዮ። ካብ ላዕለዋይ ሓላፊ ክሳብ ታሕተዋይ ጽፍሒ ዘይሰርሕ ኣይነበረን። ኩሉ ግዜ እንድሕር ደኣ ንሓደ ስራሕ ትሰርሖ ኮንካ፣ ድልየት እንተ ደኣ ኣልዩ፣ ተወፋይነት እንተ ደኣ ኣልዩ፣ ኣቐዲምካ ቅሩብነት ጌርካ እንተ ደኣ ሒዝካ ሃሊኻ፣ ቅሩብነትካ እንድሕሪ ሙሉእ ኮይኑ፣ ኩሎም ከጋጥሙ ዝኽእሉ ንኣሽቱ ንኣሽቱ ነገራት ከም ድየለዉ ጌርካ ኢኻ ክትገልጾም ትኽእል ማለት እዩ። እቲ ምውህሃድ ካብ ስርዓት ናይቲ ስራሕ እዩ መጺኡ። ኩሉ ይጎዪ፣ ኩሉ ይስከም፣ ኩሉ ይሰርሕ። ዝጎደለ ጎኒ ኣይነበረን። እቶም ነዳቖ ጥራይ ኣይኮኑን እምኒ ዘልዕሉ። እቶም ተሓጋገዝቲ ዝነበሩ እውን ነዲቖም እዮም። ኣብ መንጎ ሰራሕተኛታትን ማሽነሪን ዝነበረ ምውህሃድ እሞ ኣዝዩ ስጡም እዩ ነይሩ። ከምኡ ብምንባሩ ኣብ ስራሕ ዝተረኣየ ሃጓፍ ኣይነበረን። እዞም ኣብ ቅድመና ዘሎ ትሪኦም ዘለኹም ሓለፍቲ እወ፣ ምናልባት ኣብዚ ክስራሕ ከለዉ እንኳ ከምዚ ሕጂ ንሪኦም ዘለናሲ ሓለፍቲ ምዃኖም ኣይፍለጡን እዮም። ስለምንታይ እንተልካኒ ግን እምኒ ዘልዕሉ ምሳና ማዕሮና ይነድቁ፣ ማዕሮና ኸኣ ዝኾነ ነገር ሓላፍን ታራን ዘይፍለየሉ እዩ። ስለምንታይ እንተልካና ግን ስራሕ ኒሕ ዘጥርዮ ኣእምሮ ጥራይ እዩ። እቲ ስራሕ ብተወፋይነትን ብሓቦን ከም ሓደ ኣካል ኮይንና ለይትን ቀትርን ከይበልና 24 ሰዓታት ስራሕ ከይተቋረጸ ስለ ዝሰራሕና ተወዲኡ። እዚ ዲጋ ሎጎ ሓደ ካብቲ ማሕበራዊ ህይወት ወይ ከኣ ቆጠባዊ ድሕረትን ድኽነትን ንምልጋስ ሰረት ዝተነጽፈት ስራሕ ኮይና ትስምዓኒ። ሕጂ ብጭቡጥ ከም መርኣያ ድሮ እዞም ተጸጊዕናሎም ዘለና፣ ካብዚኣ ተጨንጒዖም ነዚ ዓድታት ዘገልግሉ፣ ካብዚ ተጨንጒዖም ነዚ ከባቢ ዘልምዑ ዘለዉ መስመራት እዞም ተጸጊዕናሎም ዘለና ሓደ ጭቡጥ ኣብነት እዮም። ንሶም ከኣ ምንጮም ከኣ ካብዛ ዲጋ እዮም። ነዛ ዲጋ እዚኣ ዝፈጠረ ከኣ ዝብል ዘሎ ሰብ እዩ። እዚ ሰብ እዚ ከኣ ነዛ ዲጋ እዚኣ ክፈጥር ከሎ ድኽነትን ድሕረትን ናይቲ ሕብረተሰብ ከልግስ ዝወፈረ ወይ ከኣ ዘልግስ ዘሎ ሰብ እዚ ሰራዊት እዩ። እንታይ ፍልጠት ካብዚ ቀሲመ ኢልካ ነታ ነብስኻ ክትሓታ እንከለኻ፣ ብዙሕ ነገራት ቀሲምና። ናይ ዚንጎ ምኽዳን ድዩ ንባዕሉ፣ ነቲ ተንዲኖ ከመይ ትጠውዮ ድዩ፣ እምኒ ከመይ ጌርካ ተውድቓ ድዩ፣ ብሊኮቲ ከመይ ጌርካ ተውድቓ ድዩ፣ ኣብ ማተኔላ ድዩ፣ ካልእ ማልእ ብዙሕ ነገራት ክንቀስም ክኢልና ማለት እዩ። ሕጂ ፍልይ ኢልካ ንስኻ ነብስኻ ክኢልካ ወይ እውን ንስኻ ትመርሖም ሰባት ጌርካ ኣብ ውልቃዊ ንጥፈታትካ ክትነጥፍ እንከለኻ እውን ክቕልስ እኽእል እየ ወይ ክመርሕ እኽእል እየ ዝብል ሓሳብሲ ኣለኒ። እዚ ዓቢ ዲጋ ንምስራሕ ዝተሓልፈ ጻዕሪ ቀሊል ኣይነበረን። ኣብቲ ስራሕ ብዕድመ ዝደፍኡ ኣያታት፣ ኣብ ማእከላይ ዕድመ ዘለዉ ሞያውያን፣ ነቲ ስራሕ ዕምም ዕምም ዘበሉ መንእሰያትን እዮም ተራኺቦም። ተዋሂዶም ሳላ ዝሰርሑ፣ ክብደት ናይቲ ስራሕ ብድሆ ኣይነበረን። ኤርትራ ወለዶታት ዝሰመሩላ ሃገር ኮይና። ሓያል መንግስቲ እንተልዩ ሓያል ህዝቢ ኣሎ። ሓያል ህዝቢ እንተ ደኣ ኣልዩ ኸኣ ሓያል ሰራዊት ኣሎ። እቲ ሰራዊት ካብቲ ህዝቢ ስለ ዝወጽእ፣ ነቲ ህዝቢ ኸኣ ዝማእዝኖ ሓያል መንግስቲ ዝሕልዩ። እዚ ሰራዊት እዚ ሕጂ ተውለ ሰራዊት እዩ። በቲ ሓደ ኢዱ ነታ ሃገር ሓደጋ ምስ ዝመጾ ይዋጋእ። ካብቲ ናይ ስራሕ ናይ ውትህድርና ናጻ ዝኾነሉ ኸኣ ኣፍራዛን ባዴላን ሕጁ ኣብ ልምዓት ይዋፈር። ብግብሪ ከኣ ኣብዚ ስራሕ እዚ ሓያል ተሳታፍነት ኣብቲ ተደልዮን እዋንን ግዜን ቦታን ከኣ ናይዚ ዲጋ እዚ ተፈጺሙ እዩ። ንስራሕ ንምዕዋት እዚ ወለዶ እዚ እሞ እንታይ እሞ ንድሕሪት ክብል? ኣነ መግለጺ የብለይ። እቲ ክስከም ዝግብኦ ደናጉላ ሰም ተሰኪሞሞ፣ እቲ ክመጽእ ዝግብኦ ክኳዕ ዝግብኦ ሰም ይኹዕቱ ነይሮም። ኩሉ ነገር እቲ ክግበር ዝግባእ ስራሕሲ እቲ ንእሽተይ ወለዶ ይሰርሕ ነይሩ። ንሕና ደኣ ዘይ ኣማእዘንቲ ኢና። ኣማእዘንቲ ኢና፣ ኣለይቲ ኢና፣ ተቋጻጸርቲ ኢና። መን ደኣ ዝሰርሖ ነይሩ ተልካ ንሶም እዮም ዝሰርሕዎ ነይሮም። ኣነ ብዘይ ቀልዓለም፣ ብዘይ ቀልዓለም እየ ክዛረበካ ደልየ። ተወፋይነት ናይዞም ቆልዑ እዚኦም እንታይ ኢልካ እሞ ክግለጽ? መርኣያ ናቱ እዚ ትሪኦ ዘለኻ ስራሕ እዩ። እሱ እኮ እዩ። ስለዚ ናይ ብሓቂ ተገዳስነት ነይርዎም፣ ኣዝዮም ክንሰርሕ በሃልቲ እዮም። ምእላይ እውን ኣየድልዮምን። ኣብዚ ዕዮ እዚ ሰለስተ ወለዶ ከም ማይን ጸባን ተወሃሂዱ እዩ ሰሪሑ። እቶም ዓበይቲ ከም ኣለይቲ፣ እቶም ንኣሽቱ ድማ ከም ሓገዝቲ። መረኸ ተማም ቀደም ዝኾነት ማለት ነው። እቲ ወለዶ ሰንሰለት እዩ። ሰንሰለት እዩ። ሓደ ሰንሰለት እንድሕር ተበቲኹ፣ እቲ ሓደ ሰንሰለት ክስዕብ ኣይክእልን እዩ። ስለዚ ኣብዚ ካብቲ ዝለዓለ ክሳብ ዝተሓተ ብሓደ ዓይነት ቅኒት፣ ብዘይ ሓደ ትእዛዝ፣ ብዘይ ሓደ መምርሒ ይሰርሕ ነይሩ። እቲ ህዝብን ሰራዊትን ከኣ ከም ኢድን ጓንትን። እቲ ሓደ ኣዛዚ፣ እቲ ሓደ ዝኣዛዚ ዘይኮነ፣ ብመሰረቱ ከም ኢድን ጓንትን። እቲ ህዝቢ ጎድኒ ናይ ሰራዊት፣ እቲ ሰራዊት ከኣ ጎድኒ ናይቲ ህዝቢ እናኾነ እዩ እቲ ዓወት ተበጺሑ ማለት እዩ። በሻ ቱርኳን ወሸኾል፣ ኣርጎ ገሸኾል ኣከኑ። ኣብ ሰራዊት እቶም ኣውራ ዕማማትና ቀዳማይ ምክልኻል ሃገር፣ ካልኣይ ድማ ልምዓት እዮም። ዝኾነ መንእሰይ ሃገር የልምዕን ይከላኸልን ኣሎ። ስለዚ ሎሚ ክንሰርሕ ኢና፣ ጽባሕ እውን ክንሰርሕ ኢና። ሕጂ መንግስቲ ኤርትራ ወይ ህዝቢ ኤርትራ ካብ ነዊሕ ካብ ቃልሲ ዝጀመረ ብገዛእ ርእሱ ክወፍር እዩ ዝደሊ፣ በቲ ዓቕሙ ብዘለዎ ማለት እዩ። ስለዚ እቲ ካልእ ዝመጽእ እንተልዩ ኮይኑ ናቱ ወሰኽ ወይ ተደራቢ እምበር ካብ ካልእ ተመርኲስካ ክሓልፍ ከም ዘይክእል ኣቐዲሙ እዩ ዝፈልጦ። መላግቦ ናቱ እዩ። እቲ ሰንሰለት ኣይተበትከን። እቲ ዝሓለፈ ወለዶ ናጽነት እንድሕር ደኣ ኣምጺኡ ንብሎ ኣለና ኮይንና፣ እቲ ዝደሓረ ወለዶ ከኣ ብድሓር ዝመጸ ከኣ ልእላውነት ኣኽቢሩ ንብል እንድሕር ደኣ ኣሊና ኮይንና፣ እዚ ሕጂ ዘሎ ወለዶ ከኣ ኣብ ናይ ደግመ ህንጻ ስራሓት ይሳተፍ ኣሎ። እዚ ብምትእስሳር ክንርእዮ፣ ኩሉ ካብ ላዕሊ ክሳብ ታሕቲ፣ እቲ ብሓርነታዊ ቃልሲ ኣቢሉ ዝመጸ፣ ተጋዲሉ ዝመጸ፣ ናጽነት ዘምጸ ኣብቲ ውሽጢ ኣሎ። እቲ ሃገር ዘውሓሰ ኣብቲ ውሽጢ ኣሎ። እቲ ድሒሩ ዝተሓወሰ ኣብቲ ሰራዊት ከኣ ኣብኡ ኣሎ። ሕጂ ካብቲ ዘደንቕ ነገር እቲ ውህደት እየ ዝብለካ ዘለኹ። ኣብዚ ሽፍቲ እዩ ነይሩ እቲ ሰዓታት። ሽፍቲ ናይ ለይትን ናይ ቀትርን ጠጠው ኣይብል ነይሩ። እታ ናይ ቀትሪ ክትሰርሕ ዝወዓለት ነታ ናይ ለይቲ ምስ ተከእሳ፣ እታ ናይ ለይቲ ነታ ናይ ቀትሪ ካልእ ስራሕ ሰሪሓ ትጸንሕ። ሓፍ ኢሉ ይጸንሓካ እቲ ካብ ለውጢ። እስኻ ናይዚ ዕድመ እዚ ኣብቲ ዘለኻዮ መድረኽ ምስ ቅድሜኻ ዝጸንሐ ሰብ ክትሰርሕን ክትሳተፍን እሞ ኸኣ በረኣያ መሪሕ ኮይኑ እንድሕር ደኣ ዝዋሳእ ሃልዩ፣ ንዓኻ ዝፈጥረልካ ብዕጽፍታት ከተራብሕ ዓቕምኻ ይግድደካ ማለት እዩ። የተባብዓካ። ሞራል፣ መንፈስ ከም ተሕድር ይገብረካ። ተጸማምነትካ፣ ዓቕምኻን ኣበርቲዕካ ደፋእታዊ ናይ ስራሕ ክህልወካ ከም ዘለዎ እቲ ምውራስ ተመኩሮ ተባሂሉ ዝጽዋዕ ወይ ድማ ከም መትከል ዝእመነሉ ኸኣ እዚ ስለ ዝኾነ ኢና ኩላህና ብሓፈሻ ተጣሚሩ ድኸይድ። ስለዚ ያታትካ እዮም ብዕድመ ዝዓበዩ እዮም፣ ንሳቶም ዝጽገሙ፣ ንሶም ዝስንኩሉ። ብመንጽር እቲ ቀዳማይ ወለዶ ክትሪኦ ከለኻ፣ እቲ ቅድሜና ዝመጸ ናጽነት ኣብቲ ራኢ ዘይነበሮ ራኢ ክገብር ናጽነት ከምጽእ ተቓሊሱ፣ እቲ ዝተረፈ ሰብ ካብኡ ንጣር ዝወጸ ኸኣ መሪሕ ኮይኑ ክዋሳእ ከሎ፣ ኣነ ከም ሰብ ክሪኦ ከለኹ ኸኣ ዓቕመይ በቲ ንእሽተይ ድሩት ዓቕመይ ኣካል መተካእታ ናቱ ኮይነ ንእሽተይ ዓቕመይ ክገብር ከለኹ ብሕልናን መንፈስን ናቱ ኣብነት ኮይነ ክነብር ወይ ድማ ናቱ ራእያ ክኸውን ኢለ ይጽዕር ምዃነይ ጥራይ እየ ዝፈልጥ ኣነ። እዞም ኣብዚ ከባቢ ዘለዉ ህዝቢ ዝስተ ጽሩይ ማይ እንተረኺቦም፣ ጀራዲን ገይሮም ነብሶም እንተኽኢሎም፣ መጓዓዝያ ጠጢሑሎም ከም ልቦም እንተተመላሊሶም፣ ኤሌክትሪክ ረኺቦም ብርሃን እንተብሪሆም፣ ንሱ እዩ ዓስብና ዝብሉ ደቂ ወሊድ ኣላ ኤርትራ። ነቲ ዘጋጥሞም ብድሆታት ፈቲሖም ንዝቕጽል ምዕራፍ ዝዘሉ፣ ንዝሓዝዎ ወዲኦም ናብቲ ዘይተተንከፈ ዝጎዩ እዮም ኣባላት ሓይልታት ምክልኻል ኤርትራ። ምስጢር ናጽነትና፣ ምስጢር መስዋእትና፣ መግለጺ መስዋእትና፣ መግለጺ ዝሓለፍናዮ ምረትን ቃልስን ስለ ዝኾነ ጻማና እዩ። በዚ ዝገበርናዮ ጻዕሪ ንወለድና ማይ ከነስቲ ምኽኣልናን መሬቶም ከነደላድለሎም ምብቃዕናን ካብኡ ዝዓቢ ዕጋበት የለን። ሎሚ ወለድኻ ትረድእ፣ ጽባሕ ድማ ናብ ናይ ውልቅኻ ትሰጋገር። ወማሻአላ ተባረከላ ሆክና ንግልጃ ሆክንቁ ማለት እዩ። ሸዓብ ሌላ ኣጊንሃ መረብ እንቲ ኣሊፍቶና ይነመሪ ኣኽር ይብለን። እቲ ኣብቲ ከባቢ ዝነበረ ህዝቢ ገሪምዎ እዩ። ክገብር እየ ዝብል ከም ዝገብር ብግብሪ ሪኦሞ፣ መስኪሮም ድማ። እንሆ ማይ ስለ ዝተዓቀበ መሬት ናብ ገነት ተቐይሩ። ንሕሰበ ለልዕል ቡሳ ማካይኪ ንወኮመ ኦርብሽ ንድዕነ። ሰራዊት ኤርትራ መቐጸልታ ወይ እውን እምነ ኩርናዕ ናይዚ ሓርነት ናጽነት ኢልና ንገልጾ እዩ። ክንቅጽል ክንጓዓዝ ሽግራት ኣብ ቅድመና ከም ጠጠው ዘይብል ወይ እውን ዝኾነ ዓይነት ሽግራት ክንሰግር ንኽእል ጥራሕ ዘይኮነስ ሽግራት እናፈታሕና ኢና ክንመጽእ ጸኒሕና። ንቐጻሊ ዘለና ሰረተ እምነት ካኹም እዩ። يعني اعتماد على الذات إنه هذا ديب نفسه إنه اعتمد ንሕና ሰራዊት ኢና። ውግእ ካብ ሰለስተ መዓልቲ ይነውሕን እዩ። እዚ ግን ብርቱዕ ስራሕ እዩ። ዕረፍቲ ዘይብሉ 24 ሰዓታት እዩ ዝስራሕ። ምሉእ ግዜኻ ኣብ ስራሕ እዩ። ገዚፍ ስራሕ እዩ። ኣብ ሓጺር ግዜ ተወዲኡ። እቲ ሰራዊት ኣብ ነፍሱ ተኣማሚኑ፣ ጠምዩ፣ ጸሚኡ፣ ደኺመ ከይበለ ለይትን ቀትርን ዝጸዓረሉ ስራሕ ብምዃኑ ኣብ ዝሓጸረ ግዜ ውጽኢቱ ክንርእዮ በቒዕና ኢና። ሳዮብና ውልት ራህ ላርኤና ኣለና ከማን። ልዕሊ ዝኾነ እቲ ውዳበ እንዲ ክንገብራ ኢና ኢልና እምነት ስለ ዘሕደርና፣ እቲ መንግስቲ እውን ዋላ እቲ ህዝቢ እውን እምነት ተሕዲርና በዚኣ ተበጊስና ክትጻፈፍ ክኢላ ማለት እዩ። ስለዚ ዕግበተይ ንሱ እዩ። ልዕሊ ዝኾነ ኹን ርሂጽና ደኺምና ነዛ ማይ ከመይ ጌርካ ኣብ ሰዓታ ጠጠው ተብላ ስለ ነበረ ኣብ ግዜኣ ደው ኢላ ማለት እዩ። ማለት ነዊሕ ዓመታት ክትሪኦ ከለኻ በስቲ ፕሮጀክት ነዊሕ ዓመታት ወስድ እዩ፣ ግን ለይትን ቀትርን ተደሚርዎ ብቕንዕና ከዓ ሰብ ሰርሕ ስለ ነበረ ኣብ ግዜኣ ደው ክትብል ተኻኢላ ማለት እዩ። ተዓጊታ ሽዑ ርእሰ ምትእምማን ኣሕዲርና ማለት እዩ። ሃገር ክትለምዕ ናይ ልምዓት መደባት ክትግበር ጥራይ እዩ መፍትሒኡ። ነዚ ብዕምቆት ዝተረድእዎ ኣባላት ሓይልታት ምክልኻል ኣብ ዝነቐልዎ ኩሉ ዝዕወቱ ዘለዉ፣ ሃገርን ህዝብን ክረብሑ ምስ ጀመሩ ድማ ይዓግቡ። እቲ ዝሰርሕዎ ዲጋ ባሕሪ ኮይኑ መሬትን ጥሪትን ከሰስን ምስ ረኣዩ፣ ኣዴታት ማይ ኣብ ቅርዓት ዓደን ክቐድሓ ምስ ረኣዩ፣ እቲ ረሃጾም ሓላል ምንባሩ እዮም ዝገልጹ። እዋይ ኣጊ ሸኾል ናብታ ሸኾሉ ባይ ኣጊ ኣወት ናብታ በቲ ዝሰራሕናዮ ኣቢልና ነዞም ህዝቢ ዓቢ ናይ ስራሕ ዕድል ፈጢርናሎም። ማይ ኣብ ቀረባ ረኺቦም፣ ኣግራብ ፍሬታት ተኺሎም፣ ናይ ናብራ ምምሕያሽ ረኺቦም፣ ምስ ካልኦት ከባቢታት ምእንቲ ክራኸቡ ጽርግያታት ሰሪሕናሎም። ዝኾነ ዜጋ ሰሪሑ ንቤቱ ክኣቱ ክኢሉ። ሸኾልቲ ኣቡ ነጃሕን ሂንገ። ማይ ክንሕዝ ከለና መጀመርያ ውሕስነት ናይ ማይ ኣረጋጊጽና ኣለና። እዚ የማን ኹን በዚ ንድባርዋ ኹን በዚ ነስመራ ኹን ናብ ካልእ ዓድታት ከም ድላይካ ውሕስነት ኣረጋጊጽካ ኣለኻ ማለት እዩ መጀመርታ። ካብኡ ቀጺልካ ሕርሻ ክትገብር ኢኻ። ኣብዚ ድሮ እውን ጀማሚሩ ኣሎ። እቲ ህዝቢ ንባዕሉ ይጥቀመሉ ኣሎ። ስለዚ ፍረ ናይዚ ሰሪሕናዮ ዘለና ስራሕ፣ እቲ ዝበልኩኻ ውሕስነት ናይ ማይ፣ ብማይ ዋላ ሓንቲ ጸገም ዘይብልና ድላይና ክንገብር ንኽእል ጌርናዮ ኣለና ማለት እዩ። ሰብ እንድሕሪ ሓሲብዎ ክበጽሖ ከም ዝኽእል ዘርኣናሉን ዝረኣናሉን ባይታ ስለ ዝኾነ፣ ኩሉ ዝሓሰብናዮ ነገር ብሕጂ እውን ኣብ ዓወት ክበጽሕ ምዃኑ እየ ዝኣምን ማለት እዩ። የይ ኣከሊ ብሓ ሄን ሄን እዚ ክንዓሞ ዝጸናሕና ስራሕ ብናይ ኩልና ተሳትፎ እዩ ክሳለጥ ክኢሉ። ማዕረ እቲ ስራሕ ተመክሮ ደሊብና፣ ናይዚ ከባቢ ህዝቢ ድማ እፎይታ ረኺቡ። ማይ ኣብ ቀረባ ኮይኑ፣ ናይ መጓዓዝያ ሽግር ንምፍታሕ እውን ናይ ጽርግያ ስርሓት ዓሚምና። ካክ ትሙሌ ማለት ውጽኢትን ፍርያትን መሊኡ እዩ። መሊኡ። መጀመርያ እቲ ነዚ ስራሕ እዚ ምስ ሰራሕና ዘምጻእናዮ ፍርያት ማይ ምሓዝ እዩ። ማይ ምዕቃብ ማለት እዩ። ማይ ከዓ ዓቂብና ከምቲ ዝድለ ዓቂብና ማይ ዲጋ ለጎ ከምዚ ትሪኦ ዘለኻ ማይ ሒዙ ኣሎ ማለት እዩ። ድሕሪ ማይ ምሓዝ ወይ ማይ ምዕቃብ ከዓ ናብ ልምዓት ወፊርና ወይ ተንቀሳቒስና ማለት እዩ። ዝተፈላለዩ ናይ ልምዓት ፕሮጀክትታት ወይ ድማ ፈተነታት ወይ ድማ ተበግሶታት ተወሲዶም ድሮ ፍርያት በጺሖም ኣለዉ ማለት እዩ። ስለዚ ኣብዚ ከባቢ ዘሎ ብመስኖ ሓጋይን ክረምትን ብመስኖ ከም ዝለምዕ ወይ ድማ ከም ዝፈሪ እናተገብረ ይኸይድ ኣሎ። ናይ ጥሪት ፈተነታት ኣሎ፣ ናይ ሕርሻ፣ ናይ ዝተፈላለየ ኣትክልቲ ፈተነታት ኣሎ። ኣራንሺ ንበሎ ካልእ ዓበይቲ ግራባት፣ እዘን ኣብዚ ከባቢ ዘለዋ ዓድታት ብምልኦን ማለት እዩ። ጽሩይ ማይ ኣብዚ ከባቢ ዘሎ ህዝቢ ብምሉኡ፣ እዚ ዙርያ ዘሎ ኣብዚ ከባቢ ዘሎ ህዝቢ ብምሉኡ ጽሩይ ማይ ይሰቲ ኣሎ፣ ካብ ታንከራት እዚ ትሪኦ ዘለኻ ማለት እዩ። ካልእ እቲ ብመስኖ ክለምዕ ዝግብኦ ሕርሻታት ከኣ ይለምዕ ኣሎ ማለት እዩ። ኣብ ዓመት ክልተ ግዜ ንበሎ ሰለስተ ግዜ ድሮ ይለምዕ ኣሎ ማለት እዩ። ምስኡ ዝተኣሳሰረ ናይ መብራህቲ ኤሌክትሪክ፣ ካብዚ ሶላር ኣብዚ ዘሎ ዝመንጨወ ኤሌክትሪክ ኣሎ ኣብዚ፣ ካብኡ መመንጨዊ ከኣ ነዚ ህዝቢ ዝተፈላለየ እዚ ከባቢ ብሓፈሻ መብራህቲ ወይ ድማ ናይ ኤሌክትሪክ ኣገልግሎት ይረክብ ኣሎ ማለት እዩ። ጽርግያ ብሓፈሽኡ እዚ ከባቢ ብዙሕ ጽርግያ ኣይነበሮን። ካብ ዓሻ ጎልጎል ተበጊሱ ዝመጽእ ጽርግያ ምስዚ ዲጋ ዝተኣሳሰረ እዩ፣ በዚ ገይሩ ንድባርዋ ዝኸይድ ዘሎ ማለት እዩ። ስለዚ እቲ ብሓፈሽኡ ኣብዚ ከባቢ ዝመጸ ጽልዋ እዚ እዩ። ላኑ ተዲጋ ንሽትቁለ ገዳ ተላመገለለ ኣብኒናንም ቱምቡሊታንም ኣምቡካታ ሸዓብ ተላመገለ ህያ። እዚ ዲጋ ምስ ተሰርሐ ብዙሕ መስተርሆት እዩ ፈጢሩ። ገሊአን ዓድታት ማይ ከምጽኣ ርሑቕ ዝኸዳ ነይረን። ሎሚ ግን ብቡምባ ኣብ ቀቅርዓቶም ማይ በጺሕዎም። ማሕረሻ ሓሊፍዎ ዘይፈልጥ መሬት ለሚዑ ህዝቢ ይምግብ ኣሎ። ሳላ እዚ ዲጋ እንሆ ኤሌክትሪክ ኣብ ነፍሲ ወከፍ ገዛ በጺሑ። ታይም ሌል ክንታ መክሰባ ናኑ ኣብንም ተላመገለ ሸዓብ ሌል መክሰባ ገያንም ተሓጀታኒ። እቲ ዕላማ ብዓብዩ ነቲ ልምዓት እንድዩ፣ ልምዓት እዩ። ልምዓት ስለ ዝኾነ እቲ ማይ ከኣ ንባዕሉ ኣብ መዓላ ክውዕል ተደኣ ኮይኑ፣ እቲ ህዝቢ ንባዕሉ ብቐረባ ጥራሕ በዘን ኣብዚኣ ዘለዋ ዓድታት ጥራሕሲ ናይ ሙሉእ ህዝቢ ኤርትራ እውን ከም ሳምፕል ክትሪኤን ትኽእል ኢኻ። እዚኤን ተደኣኒ ተጠቀምቲ ናይዚ ማይ ዝኾይነን ማለት እዩ። ብዓብዩ ሓደ ዓቢ ስራሕ እዩ ፈጢሩ እዚ ዲጋ እዚ ኣብዚ ከባቢ ዘሎ ጥራሕ እዩ። ገና እቲ ትሕተ ቅርጺ ተዋዲዱ ካልእ ማለት ተኸይዱ ከኣ እቲ ዕግበት በዚ ኢኻ ትግምግሞ ማለት እዩ። ካብዚ ዓቢ ዕግበት ከኣ የለን ማለት እዩ። እዚ ስራሕ እዚ ንናይ መጻኢ ገስጋስ መሰረት ኣንጺፉ ኣሎ። ገና ክስራሕ ዝግባእን ክማላእ ዘለዎን ዕማማት ኣሎ። ንሕና ድማ ንኹሉ ድሉዋት ኣለና። ኣብዚ ዝተሳተፍናዮ ኣብ ዲጋ እንታይ እዩ? ነቲ ዝነበረ ብድሆታት መጀመርያ ዝከኣል ኣይምነበረን። ዳሕራይ ግን ኩሉ ነገር ክገብር እየ ዝብል መንፈስ፣ እዚ መንፈስ ናይ ቀዳሞት ኣያታትና ስለ ዝነበረ፣ ነቲ ስራሕ ከኣ ዝነበረ ብድሆታት በዲህና ድሮ ነሀለ ተጠቀምቲ ናይቲ ዲጋ ኮይና ኣለና ማለት እዩ። ንሕና ሕጂ እንታይ እዩ እቲ ዕግበት? ሰራዊት ኤርትራ ከመይ እዩ ዝግለጽ እንድሕር ኢልና፣ ዕግበቱ ዝረኽቦ ወይ ደሞዙ ንዑ ዝኾኖ ኣየናይ እዩ? ነቲ ኣብ ባይታ ዝሰርሖ ልምዓታዊ ስርሓት ገይሩ ኣብ ህዝቢ ክርእዮ ከሎ እቲ ዓቢ ዕግበቱ ማለት እዩ። ዓዲ ሃሎ ተንተርኖ ግስክ ሰለፍ ይኒ ኢልትና። ዲጋ ሎጎን ከባቢኡን ክንመጽእ ከሎናን ኣብዚ ሕጂ በጺሕዎ ዘሎ ደረጃን ኢለ ኣብ ክልተ መቒለ ክርእዮ ምደለኹ። እዚ ማለት ኣብዚ ከባቢ ዘሎ ዓድታት ልዕሊ 12 ኣቢሉ ይኸውን። ብምሉኦም ድማ ጽርግያ ዝበሃል ኣይነበሮምን። ብመጽዓኛ እዮም ዝጥቀሙ ነይሮም። ሕጂ ግን እዚ ከባቢ ናብ ገነት እዩ ተለዊጡ። ቅድሚ ሕጂ ማይ ክረምቲ ተጸብዮም ሓንቲ ምህርቲ ጥራይ ዘእትዉ ዝነበሩ፣ ሎሚ በዚ እትሪኦ ዘለኻ ገንእታት ናይ ማይ እናተሓገዙ ኣብ ዓመት ክልተ ሰለስተ ግዜ ምህርቲ ናይ ዝተፈላለየ ዘራእቲ ክሓፍሱ በቒዖም ኣለዉ። ብቐለብ ጥሪቶም ኣይሽገሩን፣ ጀራዲኖም ድማ ከም ልቡ ማይ ይረክብ ኣሎ። ሎሚ ማይ መሊኡ፣ ኣገልግሎት ኤሌክትሪክ ተዘርጊሑ፣ ኣብ ነፍሲ ወከፍ ገዛ ድማ ዲሻት ተተኺሉ፣ ቴሌቪዥናት ይረኣዩ ኣለዉ። እዚ ውጽኢት ብምርኣይና ሕጉሳት ኢና። ኣብ ካልእ ከምዚ ዓይነት ናይ ልምዓታዊ ስርሓት ክንሰርሕ ድማ ድሉዋት ኢና። ማሻላ፣ ድሉዋት ጉይን ከደምኖ በበኔን ገንያኽ ማለት እዩ። ሓደ፣ እቲ ሕብረተሰብ እንድሕር ደኣ ክጥቀም ጀሚሩ፣ ካብኡ እንድሕር ደኣ ተረባሒ ኮይኑ። ምስኦም ዝውፈዩን ኣቦታት ኮይኖም ስራሕ ዝኣልዩን፣ ጥበባት እናምጽኡ ሽግራት ዝፈትሑ፣ ነብሶም ኣቐዲሞም ኣብነት ዝኾኑ መራሕቲ ኣለዉና ይብሉ እቶም ኣብቲ ባይታ ጅግኦም ሰብሲቦም ዝተዓወቱ። ኣብዛ ሃገር ካብ መራሕ ሃገር ጀሚርካ ክሳብቲ ዝተሓተ ሓላፊ፣ ኣብ ናይ ስራሕ ባይታ ከም ጋሻ ዝበጽሕን ብማዕዶ ኮይኑ ዝእዝዝን ኣይኮኑን። ኢዱ ዝሕውስ፣ ምኽሪ ዝልግስ፣ ሓደስትን ፈታሕትን ሓሳባት ዘማቕልን ደኣ እምበር። ግን ሞራል ናይዚ ሰራዊት እዚ መራሕኻ እንድሕር ኣብኡ ኣሎ ምሳኻ፣ ናበይ ከተብል ኢኻ መስኻ? ትውፈ እምበር፣ ትብጆ እምበር። እዚ ሕጂ ናይቲ ሃገር ባህሪ እዩ። ሕጂ ዘምጻናዮ ኣይኮነን። ካብ ቀደም ክመጽእ ዝጸንሐ ናይ ወለድና ባህሪ እዩ። ተወፋይነት፣ ናይ ስራሕ ድልውነት፣ ናይ ክገብር እየ ምግባር፣ ሕጂ ኣይኮናን ኣጥሪናዮ፣ ቀደም ዝመጽእ እዩ። ስለዚ ኣትሊስት ድማ ይቕጽል ኣሎ፣ ክቕጽል ድማ እዩ ዝመጽእ ወለዶ። እቲ ቦታ ክሳተፍ ከሎሲ ንስለ ምስታፍ ወይ ድማ ከም ዝኾነ ናብኡ ውዒሉ ንኽበሃል ዘይኮነ፣ ብትኽክል ነቶም ኣብኡ ዘጋጥሙ ዝነበሩ ሽግራት መዓልታዊ ኣብ ምፍታሕ ዝለዓለ ኣስተዋጽኦ እዩ ነይሩ። ንዓና ኸኣ ፍሉይ ሞራልን ፍሉይ ሓይልን እዩ ሂቡና ማለት እዩ። ዘመሓላልፎ መልእኽቲ እውን ነይሩ እዩ ማለት እዩ። ከምዚ ገመል ከም መራሒኣ ዝበሃል እሱ እዩ እቲ መልእኽቲ ነይሩ ማለት እዩ። ልክዕ ማለት 9 ወርሒ፣ 8 ወርሒ ዝኣክል ካብዚኣ ዲጋ ኣይቋረጸን ንሱ። ሕጂ እዚ እንታይ እዩ ዘመሓላልፍ? ኩሉ እቲ ኣብኡ ዝነበረ መንእሰይ እንታይ እዩ ዝወርስ ነይሩ ፍሉጥ እዩ ማለት እዩ። እዞም ኣብ ቅድመና ዘሎ ትሪኦም ዘለኹም ሓለፍቲ እወ፣ ምናልባት ኣብዚ ክስራሑ ከለዉ እንኳ ከምዚ ሕጂ ንሪኦም ዘለናሲ ሓለፍቲ ምዃኖም ኣይፍለጡን እዮም። ስለምንታይ እንተልካኒ ግን እምኒ ዘልዕሉ ምሳና ማዕሮና ይነድቁ፣ ማዕሮና ኸዓ ዝኾነ ነገር ሓላፍን ታራን ዘይፍለየሉ እዩ። ሕጂ ብዚኣ ንስኻ መጺኻ ብዚኣ ሓላፊ መን እዩ፣ መን እዩ ታራ ኢልካ ኣይምገለጽካናን ነርካ፣ እውን ከኣ ኣይምመነኻናን። ኩላህና ሓደ ኢና ንመጽእ። ስለምንታይ እንተልካና ግን ስራሕ ኒሕ ዘጥረዮ ኣእምሮ ጥራይ እዩ። ካብ ዝለዓለ መራሕ ሃገርና ኣትሒዝካ ስጋዕ ዝተሓተ ታራ ኣባል ንብሎ መጎሰ ዘየድልዮ፣ ንዓይ ዘይብል ህዝቢ፣ ንዓይ ዘይብል መራሒ፣ ንዓይ ዘይብሉ ሓለፍቲ ስለ ዝኾኑ ዝመርሑና፣ ብዘይ ዕጸይ ምጻጻይ ኢና ንሰርሕ። በቲ ዝሰራሕናዮ ንሕጎስ እምበር ኣይንዛነን ኢና። ኣብ ቅድሜና ጌና ብዙሕ ናይ ልምዓት መደባት እዩ ዝጽበየና ዘሎ። ሃገርና እናሓለና ናብቲ ዘይተተንከፈ ናይ ልምዓት መደባት ክንግስግስ ኢና ብምባል ድማ ናብቲ ዝቕጽል መደባት ክንራኸብ ቆጸራ ሂቦም ተፋንዮምና። ካብ መስዋእቲ ዝዓቢ ነገር እኮ የለን እዩ። የለን እኮ፣ ካብ መስዋእቲ ዝዓቢ ነገር የለን። ስለዚ ብጾትና እኮ ተሰዊኦም እዮም። ካብ መስዋእቲ ስለ ዝተረፍናስ ታሪኽ ዘይብልና ዲና ኸ ንሕና ክንከይድ? ንወለዶና እኮ ኢና ንሓስብ ንሕና። ስለዚ ነቲ ወለዶ ኸዓ ንሕና ሓደ ነገር ከነውርሶ ንደሊ፣ በዚ ጉዕዞ መገዲ እዚ ኢና። ገሌታ ወዴና ኣቀናዓና በምገግሊ ንትገሰጽ። ንእሽቶ ዕማም ኣሳሊጥና ኣለና። ህዝቢ ኤርትራ ካባና ብዙሕ ስራሕ ይጽበ ስለ ዘሎ፣ ዓጊብና ኢና እንተበልናስ፣ እቲ ተሪፉ ዘሎ ስለ ዝበዝሕ ከይንደዓዓስ። እዚ ኣንፈታት ንሪኦ ዘለና እኳ፣ ህዝብና ወይ ከዓ እዘን ሸውዓተ ዓድታት ዝጥቀማሉ ዘለዋ፣ ዋላ እኳ ተኻትሎ እንተኾነ፣ ገና ግን ብሕጂ እውን ክንሰርሕ ኢና። እቲ ዕግበትና እዚ ብሕጂ ንኽንሰርሕ፣ በዚ ዓጊብና ኢልና እንድሕርና ወዲእና ኣለና ማለት እዩ። ብናተይ ኣነ ክሕቅኖ ከለኹ፣ ገና ብሕጂ እውን ዝመጽእ ስራሕ ክሰርሕ፣ ኣብዚ ምስታፈይ፣ ኣብዚ ኢደይ ምእታወይ ዕጉብ እየ። እንተ ብሕጂ ዝመጽእ፣ ዝያዳ እቲ ዕግበት ክህልወኒ እንድሕር ደኣ ኮይኑ፣ ብሕጂ ዝመጽእ ስራሓት እውን ድሉው ስለ ዘለኹ፣ ገና ዕግበተይ፣ ህዝበይ ኩሉ ጸገማቱ እንታይ ክዕጾ ኣለዎ ማለት እዩ። ኩሉ ምስ ተፈትሐ ኣነ ዓጊበ ክብል ዝኽእል። ዝመሃር ምስ ተማህረ፣ ዝሰቲ ምስ ሰተየ፣ ዝጸግብ ምስ ጸገበ፣ ኣነ ዓጊበ ክብል ዝኽእል። ዓስከር ይሰክም ብለ ቤልካ እውን ጋብ ሓተ እዚ ትሪኦ ዘለኻ ሰራዊት ሓለዋ እንተሎ ክሕሉ እዩ፣ ስራሕ እንተሎ ድማ ክሰርሕ እዩ፣ ተውለ እዩ። ስለዚ እዚ ሰራዊት ብህይወት ክሳብ ዘሎ 24 ሰዓታት ኣብ ስራሕ እዩ። እታ ናይ ሰማእታቱ ለበዋ ከኽብር ኩሉ ግዜ ድሉው እዩ። ኩሉ ዶል ዲብ ሽቁል ተልሐላ ለዓስከር ይበጥር። እቲ ሓደራ ዝተባሃልናሉ መንገዲ ከይገደፍና ንዕኡ ብምጽናዕ ሓይሊ እንዳሃብና ነቲ ዳሕረዋይ ወለዶ ኸኣ ብመንጽር ከይተበረዘ ከሎ ከነሰጋግረሉ ከም ዘለና ጥራይ እየ ክለዋወ ድኽእል ኣነ። ስለዚ ነዚ ከይከፋፈልካ እቲ መስርሕ ልክዕ ቀጻልነቱ ዝሓለወ ገረ ኣሰጋጊረ እቲ ንዓይ ዝመስል ሰብ ዝመጽእ ዘሎ ኸኣ ከም መተካእታ ናተይ ኮይኑ ክኸይድ፣ ኣነ ኸኣ መተካእታ ናቶም ክኸውን። ስለዚ እቲ መስርሕ ከምኡ ምህላው እዩ ዘነጽረልካ። እዚ ሓደራ እዚ ሒዝና ስለ ንጓዓዝ ከኣ ኣብ ኩሉ ዓይነት ስራሕና ብውህደት ብሓባር ዓብን ንእሽተይን ከይበለ ስለ ዝኸይድ፣ እዚ እቲ ቀዳማይ ዕጋበት ዝፈጥረለይ። ኣብ መጻኢ ከኣ ሓደ ብልጽግቲ ወይ ድማ ሓራ ዝኾነ ሃገር ኮይኑ ነብሱ ዝኸኣለ፣ ከምቲ ዕላማታት ናይቲ መንግስቲ ዝሕብሮ፣ ነብሱ ዝኸኣለ ሕብረተሰብ ሃኒጽካ ብኩሉ እንትንኡ ብልጽግቲ ኤርትራ ምርኣይ እቲ ናተይ ራእይ ወይ እቲ ዝኸበርኩም ተኸታተልቲ መደብ መኣዝን ልምዓት፣ ዝቕጽል መደባት መኣዝን ልምዓት ኩርናዕ መቐይሮ ብዝብል ኣርእስቲ ኣብ ምዕራባዊ ዞባ ልምዓት ዝተሰላሰሉ ስትራተጂያውያን መደባት ልምዓት ኣበይ በጺሖም ኣለዉ ዝብል ሕቶ ክምልስ እዩ። ስትራተጂያውያን ዲጋታት ከርከበት፣ ገርሰት፣ ፋንኮ ጽሙእ፣ ፋንኮ ራዊ፣ ባደሚትን ዓሊግድርን ዝተኻየደሎም መጽናዕቲ፣ ኣብ ህንጸቶም ዝፈሰሰ ማል፣ ጉልበትን ጸዓትን፣ ዛጊት ተዋዲዱ ዝርከብ ተኽእሎታትን መጻኢ መደባቶምን ብዝርዝር ክንጸባረቕ እዩ። ማእከል ኣግሮ ኢንዳስትሪ ኣለቡ፣ ፋብሪካ ኮሚደረ፣ ዝሑል መኽዘን፣ ፋብሪካ ሰፍነግን ኣሉሚንዮምን፣ ቤት ዕዮ ቴክኖ ሕርሻ፣ ጋራጅን ጽገናን፣ ኣቕርቦት ጸዓት፣ ንዘመናዊ መስኖኣዊ ሕርሻ ዝፈጥርዎ ተኽእሎታትን ድማ ክትንትን እዩ። ብዘይካ ዘራእትን ቡቕልን ምቁር ፍረታትን ናይ ዘይቲ ተኽልን ሃብቲ እንስሳን፣ ከምኡ እውን ኣብቲ ዞባን ርሑቕ ከባቢታትን ዝተኻየደ ዝርግሐ መስመራት ጽሩይ ማይ፣ ምትካል ኣጋንእ፣ ምህናጽ ኣሕደርቲ ኣብያተ ትምህርትን ህንጸት ጽርግያታት ተሰነይ ኦምሓጀር፣ ከርከበት ሓሬርብ፣ ፎርቶ ሳዋ ታማራትን ክሽፍን እዩ። ማዕረ ማዕረቲ ሰብ ዝማእከሉ ዕዮ ልምዓት ኣብ ምህናጽን ምምዕባልን ዓቕሚ መንእሰያት ዝተኻየደ ወፍሪ፣ ተደሊቡ ዘሎ ተመክሮ፣ ተሃኒጹ ዝርከብ ሞያን ምልከትን ካልእን ከንጸባርቕ እዩ። ኣብ መኣዝን ልምዓት፣ ኣብ ኩርናዕ መቐይሮ።